ሃሌሉያ ሃሌሉያ በስም ኢየሱስ ክርስቶስ ሃሌሉያ በስም ኢየሱስ ጉባኤና ጅምሮይና እግዚአብሔር ይመስገን እግዚአብሔር ምሳናዩ እግዚአብሔር ይመስገን ለዛ ዓለት እዚያ ስለዛሃበና አምላክ ክብር ይሁን ነው ሃሌሉያ نعملخ موداس كندي سنايو نعملخ مبراخ كندي عاب ነገር ይحዋቴ زعጫዝን عنا ስለዝበጽሐና አምላክ ክብር ይሁን እግዚአብሔር ይመስገን ባሪው ዳዊት እንታይልሎን አባህ ዘብል ቦታ ጻበጽህኒ አረግሮም ርስቲ መጽይኒ ነቲ ዝባርኽ ነቲ ዝምዕደና አምላክ ባርኽ ለኹ ይሉ ቃል እግዚአብሔር ሃሌሉያ أملاخ مسانا እግዚአብሔር ይመስገን በዚህ ምሽት እዝን ጎይታኹም ውድሶይና ናአምላኽና ልዕል ከነብሎይና እግዚአብሔር ይመስገን ለእግዚአብሔር መወዳስ ሰናይ ይሕዋቴ ሃሌሉያ ንኽብሩ ምድላይ ክንደይ ዓቢ ነገር እግዚአብሔር ይመስገን ብሽም ኢየሱስ ክርስቶስ ሃሌሉያ እግዚአብሔር ነመስግነካለና ማእኸልና ክትመላለስ ሃሌሉያ በግርማ በኃይሊ በኽብሪ ወእግዚአብሔር ማእኸልና ተመላለስ ረዳና እግዚአብሔር በመንፈስካ ሃሌሉያ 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 ተወድስ ወእግዚአብሔር አምላኽ ንዓኻ ክንወድስ ወእግዚአብሔር አምላኽ ዝዕጻዝ ስለዝሃብካና ነመስግነካለና ሃሌሉያ ብሽም ኢየሱስ ክርስቶስ መንፈስካ ዝጉባኤ ዝኽቋጻጸር እዚ ሰዓት እዚ ወእግዚአብሔር በግርማኻ ምሳና ወእግዚአብሔር አምላኽ ማእኸልና ክትመላለስ ንጸልለና ወእግዚአብሔር አምላኽ ንዓኻ ምርካብ ሰናይ ነገር እዩ ሃሌሉያ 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 ኢየሱስ ተመስገን ሃሌሉያ ነባርከካለና አምላኽና ይኻሞ ተመስገን መድሕና ይኻሞ ተመስገን ኃይልና ወእግዚአብሔር አምላኽ ባእኻ ይዝሕደስ ሃሌሉያ ኦሆ ኣብ ቃል አምላኽ ከም ዝብል ቃል ኣሎ እግዚአብሔር ይመስገን ربنا بعين مايات كم تنافق كم ونفسينا أخا تنافق وأملاخ تنافقك الله يلقى لك زيابهر نفسينا أملاخ نتهيا وأملاخ تتأمع الله ما أزكون كمت أبكر مجتو أبكر مجت أملاخ يسي كقومي تبلي لغب باري يجزيابهر يمسجن ربنا بعين مايات كم تنافق ربنا دحرينا يا خميانة ما يتنافقوا هاللويا اسكن اسمع ايون منفس قدوس هاللويا تنكفني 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 داسسني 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 وبروح منفس قدوس وبروح منفس قدوس وبروح منفس قدوس وبروح منفس قدوس تقروم هلا ودكا يملا عيون زبوتا يملا عيون زبوتا تنكفني تنكفني داسسني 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 وبروح منفس قدوس وبروح منفس قدوس
تقروم هلا ونتكا يملا عيون زبوتا تدعوم هلا ونتكا يملا عيون زبوتا تدعوم هلا ونتكا يملا عيون زبوتا تدعوم هلا ونتكا يملا عيون هللويا تنكفني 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 وبروح منفس قدوس وبروح منفس قدوس وبروح منفس قدوس وبروح منفس قدوس تقروم هلا ونتكا يملا عيون زبوتا تقروم هلا ونتكا يملا عيون زبوتا تقروم هلا ونتكا يملا عيون زبوتا تدعوم هلا ونتكا يملا عيون زبوتا تنكفني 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 داسسني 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 تنكفني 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 وبروح منفس قدوس وبروح منفس قدوس وبروح منفس قدوس وبروح منفس قدوس تدعوم هلا ونتكا يملا عيون زبوتا تدعوم هلا ونتكا يملا عيون زبوتا تدعوم هلا ونتكا يملا عيون زبوتا تقروم هلا ونتكا يملا عيون زبوتا اسكن العيون منفس قدوس هللويا تنكفني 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 داسسني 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 تنكفني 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 داسسني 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 ቅዱስ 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 እግዚአብሔር ቅዱስ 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 ቅዱስ
እግዚአብሔር ቅዱስ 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 እግዚአብሔር ቅዱስ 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 እግዚአብሔር ቅዱስ እግዚአብሔር ቅዱስ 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 እግዚአብሔር ቅዱስ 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 እስከናምልኮ ሃሌሉያ እግዚአብሔር ቅዱስ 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 እግዚአብሔር ቅዱስ ሃሌሉያ እግዚአብሔር ቅዱስ Gdoniyo zufanka Abi መንግሥትህ ንዘል ዓለም ዘይምርመር ዕቤት ኣለውካ ዕቤትን ስልጣንን መኒ መሳሰልካ ያለ ተክሪ ዝረኸብኩ ኣበላልካ ግኑንዩ ዙፋንካ ዓብዪ መንግሥትኻ Oh
ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር ቅዱስ እግዚአብሔር يهوم كاموغوس تخبر كايو وستيز حبوب ሰማይን ምድርን በቃልካ ጽኒዕካ አማኻሪ ዘይትደሊ ስልጦን አምላኺኻ ሰማይን ምድርን በቃልካ سلطان أملاكها سماين مدرن دغالك صنعك وقويتا سماع بها سماع Oh
እግዚአብሔር ቅዱስ ኢኻ ቅዱስ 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 እግዚአብሔር ቅዱስ ኢኻ እግዚአብሔር ቅዱስ ኢኻ እግዚአብሔር ቅዱስ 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 እግዚአብሔር ቅዱስ ኢኻ ቅዱስ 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 እግዚአብሔር ቅዱስ ኢኻ ቅዱስ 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 እግዚአብሔር ቅዱስ ኢኻ ሃሌሉያ ቅዱስ ኢኻ እግዚአብሔር ሃሌሉያ ብቅድስናኻ ፍልይ ዝበልካ ኣምላኽ ሃሌሉያ ነምልኸካ ኣለና ነመስግነካ ኣለና ቅድስናኻ እናርኣና ሃሌሉያ ሃሌሉያ ቅዱስ ኢኻ ኢየሱስ ቅዱስ عبيد مسخام عبيد مسخام عبيد مشلام وعالك يتعب عبيد مسخام وعالك يتعب كما يدازر اليوم كما ናይ ሓጎስ ጋባሎ ቅድሚ ገጽካ ናይ ሓጎስ ጋባሎ ኣብ ቅድሚ ገጽካ ናይ ሓጎስ ጋባሎ ኣብ ቅድሚ ገጽካ ናይ ሓጎስ ተንከፈኒ تنكفني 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 تحسسني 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 تنكفني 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 عبيد مسخام وعن كنديتك عبيد مسخام وعن كنديتك عبيد مسخام وعن كنديتك عبيد مسخام وعن كنديتك عبيد ببسم يتعب عبيد بسخام وعن كنديتك كما يدير اليوم كما يدير هرب كما يدير نافقه كما يدير هرب كما يدير اليوم كما يدير هرب كما يدير نافقه كما يدير هرب عبد بيتها ناي حقوس قبلو عقد بي
قدسكا ناي حاجوت قبلو عم قدمي قدسكا ناي حاجوت قبلو عم قدمي قدسكا ناي حاجوت قبلو تنكفني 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 داسسني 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 تنكفني تنكفني تطعوم لاونتكا يبلا ايو نزبوتا تطعوم لاونتكا لاونتكا يبلا ايو نزبوتا تطعوم لاونتكا يبلا ايو تنكفني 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 ويتا خبرنا مسكنا كالنا هللويا منفس كان ما أخلنا سلزلو خبرنا هبك لنا እግዚአብሔር ክትከምለኽ ወእግዚአብሔር ዝግባእካ አምልኽና ወንዘይን ጸግበካ አምላኽና ነመስግነካ ኣለና ስለዚህ ምሽት እዚ ወእግዚአብሔር ክብሪ ሁሉ አምልኾ ሁሉ ስግደት ንዓኻ ይኹን ወእግዚአብሔር አምልኾና ወእግዚአብሔር አብዝፋንካ ወሃሌሉያ ከምጥዑም ጨና ይዕረገልና ወእግዚአብሔር ሃሌሉያ ሃሌሉያ ነመስግነካ ኣለና እግዚአብሔር በመንፈስካ ስለዝተንከፍካና ወእግዚአብሔር በመንፈስካ ስለዝበጻሕካና ነመስግነካ ኣለና ስለዚህ ምሽት እዚ ክብሪ ንዓኻ ይኹን ወእግዚአብሔር ሃሌሉያ ተመስገን እግዚአብሔር ክብሪ ንዓኻ ይኹን እግዚአብሔር ሃሌሉያ ነመስግነካ ኣለና መመሊስና አይን ጸግበካኒና ሞአቦ ተመስገን ሃሌሉያ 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 ንጸማእካ ሁሉ ጊዜ እግዚአብሔር ጎይታ ክብሪ አምልኾ ስግደት ንዓኻ ይኹን كل خبرنا عخا يخون وእግዚአብሔር أملاخنا هللويا وእግዚአብሔር أملاخ كم زخنا ملخك أنا وእግዚአብሔር بقالك دما وእግዚአብሔር أملاخ كتزاربنا أموني خام وእግዚአብሔር جزينا ساعتنا كلنا عخا حليفنا نهبك لنا وእግዚአብሔር بمنفسك وእግዚአብሔር تزاربنا بتازين عنك فلا مجد وسدنا وእግዚአብሔር
ويتا خبري هاللويا أنا مسكنك كمن مليسنا نودسك سلا كل نجار تمسكن بشم يسوع كريستوس آمين. እግዚአብሔር ይመስገን እግዚአብሔር እንደገና እድል ስለዛበና እንደገና እግዚአብሔር ጸጉን መንፈሱን ስለበዛሐልና ስሙ ይክበር እንደገና ለምሸት ቃል አምላክ ሪኢና መንፈስ ቅዱስ አማእኸልና ቃሉን በመንፈስ ግገልጸልና ክንጽሊና ጸሊና ናብ ቃል አምላክ ክንከይዲና ክቡርን ሕያውን ዘለዓለማውን ጻድቅን ዝሆንካ ቅዱስ እግዚአብሔር ዝመስለካ የለን ንስኻ ዘለዓለማውን ጻድቅን ዝሆንካ አምላክ ኣብ ዘለዓለም ዙፋንካ ንዘለዓለም ብክብሪ ትነብር ህላውነትካን ክብርኻን ጸጋኻን መንፈስካን ኣብ ዓለምን ኣብ ሰማያትን ኣብ ባሕርን ኣብ ውቅያኖስን ዝመልአ ጎይታ ፍጥረት ኩሉ ክብርኻ ይዛረብ ፍጥረታት ኩሉ ብዛዕባ ክብርኻ ይምስክራ ክቡር ዝኾንካ ሕያው አምላክ ናይ ክብርኻ ነጸብራቅ ዝኾነ ወድኻ ኢየሱስ ክርስቶስ ብጸጋ መንፈስ ብመንፈስ ቅዱስ ስለዝገለጽካና ንህይወት ክኾነና ድማ መንፈስካ ማእኸልና ስለዝገበርካ ነመስግነካ ኣለና ብዛ ምሸት እዚኣ ቃልካ መንፈስ ቅዱስ ይገለጽ ክብርኻን ሓይልኻን ኣብ ማእኸልና ይፍሰስ ኣብ ውሽጥን ኣብ ደገን ዘለው ጸጋኻን መንፈስካን ሓይልኻ ይዕዘዝ وكبر ودخا بإيسوس كريستوس سم آمين جابر مسجن لهم مشت كاب قبر هواريات كفلي كرينا متشم أب قبر هواريات كنمت خلنا سراح أملاح ويتانا يسوسنا كريستوس كما يكم استسبخن كما يدما سبات نا فقر ودو منغست خمز فلسو إزنقرنا لذي كريستوس عم مسكال سروحو مسودة منفس قدوس مسوردة دك مزامورت ويكاان هواريات اتحمرت ناتهم تعوعد زنبرة ناي كريستوس وانجيل حدقت عطيات كم زنبرة مصحف قدوس دقاقيمو ينقرنايو دحريو اغن زقتل نقر نيرو انتاي دك مزامورت زبل ويرما ود مزمور دك مزامورت ناي كريستوس هواريات كم زنبرو نفلتينا اندقنا توم هواريات ناي كريستوس دك مزامورت يفريو كم زنبرو إنا أم مصحف قدوس نري بزعبا ناي كريستوس وانجيل تراي سبيهم أتأميقهم كيدو أيبل ومن كريستوس إيسوس نرسو ويتا كم زغونا زل ألماو تسفان كبرن كم زلوو بزعبا كريستوس عصار مكرا كت أقبو كم زلووم وسيغوم اندام هارو ندك مزامورت شعبت كريستوس يقبروهم كم زنبرو مصحف قدوس ينقرنا مالتيو اتمل اختيس تتصحف بملؤ نسعبتي كريستوس وين محبر كريستوس سلازي لهم مشت كم مصحف قدوس كفلنا كاب قبر حواريات جميرنا كرينا معرفت شعبته ساول قنا نتوم دك مزامرت غويتا قتلهم إيلو النات انقا نابتلك كانت كده
ዝኾነ ይኹን ነቶም መገዲ ጎይታ ዝስዕቡ ሰዓብቱን ሰብኡትን ኣንስትን እንተረኸበ ድማ የእሲሩ ንኢየሩሳሌም ከምጽኦም ዝከኣሎ ናብትን ኣብ ደማስቆ ዘለዋ ኣብያተ ጸሎት ኣይሁድ ዝበጽሕ ናይ ፍቓድ መልእኽቲ ካብኡ ለመነ ክኸይድ ከሎ ኸዓ ናብ ከተማ ደማስቆ ቀረበ ብሃንደበት ድማ ካብ ሰማይ ብርሃን ኣብ ዙርኡ አንጸባረቀ ናብ ምድሪ እውን ወደቀ ሳኦል ሳኦል ስለምንታይ ተሳድደኒ ዝብል ድምፂ እውን ሰምዐ ንሱ ድማ ጎይታ መን ኢኻ በሎ ጎይታ ኸዓ ኣነ እቲ ንስኻ እተሳድዶ ዘለኹ ኢየሱስ በሊሕ ነገር እንተረገጽካ ንርእሰኻ እዩ ዝገደግካ በሎ ንሱ ኸዓ ፈሪሑ እናንቀጥቀጠ ጎይታይ እንታይ ክገብር ትደሊ ኣለኻ በሎ ጎይታ ድማ ተንስእሞ ናብ ከተማ እቶ እንታይ ክትገብር ከም ዝግባኣካ እውን ኣብኡ ክነግሩኻ እዮም በሎ እንዲብል ኣብ ግብረ ሐዋርያት መንፈስ ቅዱስ ኣብ ኢየሩሳሌም ምስ ወረደ ሐዋርያት ድማ ወንጌል ምስባኽ ምስ ጀመሩ ዝተፈጠረ ብዙሕ ነገር ኣሎ ኣብ ምዕራፍ 8 ኣብ ምዕራፍ 7 ኣብ 4 ዝተፈጠረ ታሪኽ ኣሎ ኣብታ ከተማ ዝተፈጠረ ዓብ ነገር እንታይ ብዛዕባ ክርስቶስ ኢየሱስ ዝሰብኩ ናይ ክርስቶስ ሰዓብቲ ዝኾኑ ደቀ መዛሙርት ዘጓነፎም ሓደ ነገር ነይሩ ንሱ እውን ካብ ቤተ ኣይሁድ ወይም ካብ ፈሪሳውያን ዝመጾም ተጻብኦ ነይሩ እቲ ተጻብኦ እንታይ ነይሩ ብዛዕባ ክርስቶስ ኢየሱስ ጎይታ ወይ ከዓ መድሕን ምዃኑ ከይ ሰብኩ ወይ ንዝቃል ከይዛረቡ ኣብ ኢየሩሳሌም ሓሳረ መከራ ይወርዶም ነይሩ ኮይኑ ግን እዝን ከሎ ሳኦል ዝበሃል ሰብ ድማ ካብ ኢየሩሳሌም ድሓር ጳውሎስ ዝተባሃለ ካብ ኢየሩሳሌም ካብ ሊቀ ካህናት ሽመትን ስልጣንን ተቀቢሉ ኣብ ከባቢኣ ኣብ ዘለዋ ምኹራባት ኣይሁድ ዘምሩሉ ቦታታት እንዳኸደ ንዚ ትምህርቲ ማለት ክርስቶስ ኢየሱስ ስዕቡ ሰዓብቲ ወይ ደቀ መዛሙርት ዝኾኑ ክርስቶስ ንክርስቶስ ስዕቡ ንዓታቶም ንኸእስር ሰብኡት ይኹኑ ኣንስቲ እንተረኸበ ኣሲሩ ንኢየሩሳሌም ከምጾም ደብዳቤ ተዋሂቦ እዚ ኮይኑ ግን ጎይታ ኢየሱስ ክርስቶስ ኣብ ማእኸል ኣብ ደማስቆስ ከመይ ከም ዝተራኸቦ መጽሓፍ ቅዱስ ይነግረና እዩ ናይ ጳውሎስ ሕይወት ካብዚ ጀሚሩ ተቐይሩ ሎም ምሸት ብዛዕባ ደቀ መዝሙር ናይ ክርስቶስ ሰዓብቲ ብክርስቶስ ዝኣመኑ ናይ ዘለዓለም ሕይወት ተስፋ ብመንፈስ ቅዱስ ተቐበሉ ብዛዕባ እቲ ዝተቐበልዎ ተስፋ ድማ ንዓለም ከብጽሑ ወይ ድማ ንደቂ ሰባት ክሰብኩ ወይ ክዛረቡ ንዝኸዱ ዝነበሩ ደቀ መዛሙርት ኣብ ደገ ዝጽበዮም ዝነበረ ነገር ሬድ ካርፔት ኣይነበረን ወይ ድማ ዕምባባ ሒዞም ኣይተቐበልዎምን ይቕበልዎ ዝነበሩ ነገር እንታይ ተይልና በትርን ሓሳረ መከራን ስደትን ነይሩ ኢየሱስ ክርስቶስ ክሰብኩን ከምህሩን ከለው ብዛዕባ ክርስቶስ እቲ ዝመጽእ ዝነበረ ግብረ መልሲ ዘሐጉስ ኣይኮነን ካብ ሰብ ኣእምሮ ወፃኢ ወይ ካብቲ ዝጽበይዎ ወፃኢ ኣይነበረን ንምንታይ ክንብል ከለና ኢየሱስ ክርስቶስ ከመይ ከም ዝሓለፈ ከመይ ከም ዝተሰቐለ ከመይ ከም ዝተንስአ
ይፈልጡ ስለዚህ ንዚ ነገር ከም ቅቡል ወይ ናይ ህይወቶም አካል ኣብ ምድሪ ክሳብ ዘለው ኣብ ክርስቶስ ክሳብ ዝነበሩ ናይ ህይወቶም ሓደ አካል ከም ዝኾነ ገይሮም ቆፂሮም እዮም ዝመላለሱ ነይሮም ናይ ክርስቶስ ደቀ መዛሙርት ዝብል ዘለኹ ኣማኒ ምዃን ሓደ ነገር እዩ ብዛዕባ ክርስቶስ ምዝራብ ሓደ ነገር እዩ ብዛዕባ ክርስቶስ ድማ ሓሳረ መከራ ምጽጋብ ካልእ ነገር እዩ ብዛዕባ ክርስቶስ ጥራይ ዘይኮነ ዝዛረቡ ዝነበሩ ብዛዕባ ክርስቶስ ወይ ብዛዕባ ዝኣመንዎ ክርስቶስ ሓሳረ መከራ ይጸግቡ ነይሮም ንዚ ድማ ከም ንቡር ተቐቢሎሞ ኣብ ህይወቶም ይነብሩ ነይሮም መን ደቀ መዛሙርት ናይ መን ናይ ክርስቶስ ደቀ መዛሙርት ክርስቶስ ኣብ ማቴዎስ ወንጌል ምዕራፍ 28 ቁጽር 19 ንሐዋርያት ዝበሎም ነገር ሓደ ነገር እዩ ደቀ መዛሙርተይ ግበርዎም ዝኣዘዝኩሁም ክሕልውዎ እንዳምሃርኩሞም ደቀ መዛሙርተይ ግበርዎም ናይ መን ደቀ መዛሙርት ናይ ክርስቶስ ሰዓብቲ ናይ ደቀ መዝሙርነት ህይወት ወይ ናይ ወደ መዝሙርነት ህይወት ክነብሩ እንዳምሃርኩም ደቀ መዛሙርት ወደ መዝሙር ግበርዎም ሰዓብተይ ግበርዎም እዚ ትእዛዝዮም ተቐቢሎም ስለዚ ቶም ሐዋርያት ደቀ መዛሙርት ወዲ መዛሙርቲ ንምፍራይ ለይትን ቀትርን ይሰርሑ ደቀ መዛሙርቲ ሳኦል ገና ነቶም ደቀ መዛሙርት ጎይታ ክቐትሎም እየኢሉ ናብቲ ሊቀ ካህናት ከደ ናይ ጎይታ ናይ ኢየሱስ ክርስቶስ ደቀ መዛሙርት ኢየሱስ ክርስቶስ ግን ኣብ መገዲ ከም ዘጓነፎ ንርኢ ቁጽር 10 ኣብ ደማስቆ ኸዓ ሓደ ሃናንያ ዝስሙ ወደ መዝሙር ነበረ ይብለን እሱ ሳኦል ደቀ መዛሙርት ናይ ጎይታ ናይ ኢየሱስ ክርስቶስ የሳድድ ኢየሱስ ክርስቶስ ድማ ናብ ደቀ መዛሙርት ይሰዱ ናብ ደቀ መዛሙርቱ ናብ ሰዓብቱ ኣብ ደማስቆ ኸዓ ሓደ ሃናንያ ዝስሙ ወደ መዝሙር ነበረ ንዑ ጎይታ ብራእይ ሃናንያ ኢሉ ጸውዖ ንሱ ኸዓ እኒአኹ ጎይታ ኢሉ መለሰ ጎይታ ኸዓ ተንስእ እሞ ናብታ ቅንዕቲ ተባሂላ ትጽዋዕ መገዲ ኪድ ሳኦል ዝበሃል ሰብኣይ በዓል ጠርሴስ ይጽልሎ እሞ ኣብ ቤት ይሁዳ ድለዮ ንዑውን ንስኻ ኸድካ ኢድካ ኣንቢርካ ከም ዝርኢ ክትገብሮ ምዃንካ ብራእይ ገሊጸሉ ኣለኹ በሎ ሃናንያ ኸዓ ጎይታይ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ ኣብዚ ድማ ነቶም ስምካ ዝጽውዑ ኩሎም ከኣስር ካብ ሊቀ ካህናት ስልጣን ሒዙ መጺኡሎ ኢሉ መለሰ ጎይታ ግና ኪድ ደኣ እዚ ሰብኣይ እዚ ኣብ ቅድሚ ኣሕዛብ ነገስታት ደቂ እስራኤልን ስመይ ክጸውር ዘለዎ ናተይ ሕሩይ ኣቕሓ እዩ ንእንቲ ስመይ እውን ክንደይ ብዙሕ ሓሳር መከራ ክቕበል ከም ዝግብኦ ከርእየ በሎ ጎይታ ኢየሱስ ክርስቶስ ብዛዕባ ሳኦል ንደቀ መዝሙርነ ሃናንያ ስሙ ወደ መዝሙር ነገሮ
ሃናንያ እትወደ መዝሙር ስግዓት ነይሩ እቲ ስግዓቱ ቁኑዑ ካበይ ከም ዝመጸ እንታይ ክገብር ከም ዝመጸ እንታይ ዓይነት ሰብ ከም ዝኾነ ይፈልጥ ኮይኑ ግን ኢየሱስ ክርስቶስ ንትወደ መዝሙር ንሃናንያ ከይዱ ምስ ነገሮ ሃናንያ ናብ ሳኦል ንምኻድ ኣይማተአን ንምንታይ ወደ መዝሙር ስለ ዝኾነ ወደ መዝሙር እዩ ዝለኣኽ ማለት እዩ ወደ መዝሙር እዩ ዝእዘዝ ወደ መዝሙር እዩ ዝኸይድ ወደ መዝሙር እዩ ፍቃድ ጎይትኡ ዝገብር ወደ መዝሙር እዩ ብዛዕባ ናይ ጎይትኡ ሽም መከራ ሓሳረ መከራ ቅበል ደው ዝብል ወደ መዝሙር ጥራዩ ስለዚ እዚ ወደ መዝሙር ምዝ ኩሉ ስግዓቱ ከይዱ ናይ ጎይትኡ ትእዛዝ ሰሚዑ ናይ መድሕኑ ትእዛዝ ሰሚዑ ስግዓቱ ከም ዘሎ እዩ ኢየሱስ ክርስቶስ ግን ነጊርዎ እስኻ ትፈልጦ እዚ እዩ ኣነ ድማ እዚ ነግረካ ኣለኹ ሂድ ንመን ንወደ መዝሙር ወደ መዝሙር እዩ ንኣምላኽ ዘስምሮ ወደ መዝሙር እዩ ፍቃድ ኣምላኽ ዝፍጽም ወደ መዝሙር እዩ ብዛዕባ ክርስቶስ ሓሳረ መከራ ክቕበል ነብሱ ይዕሊፉ ዝህብ ወደ መዝሙር እዩ ወደ መዝሙርነት ኣብ ክርስቶስ ግዜ ተጀሚሩ ወይስ ቅድሚኡ ነይሩ ኢልና ክንሓትት ንኽእል ኢና ኣብ ጥንቲ ኣብ ግሪክ ዘመን ከማን ናይ ፈላስፋታት ደቀ መዛሙርት ነይሩ ግን ናይ ክርስቶስ ደቀ መዝሙርነት ይፍለዩ ደቀ መዝሙርስ ማለት እንታይ ማለት እዩ ደቀ መዝሙር እስቲ ታሪካዊ አመጻጽኡ ንርአዩ ታሪካዊ አመጻጻ ወደ መዝሙር ወይ ደቀ መዝሙር ማታቴስ ዝብል ቃል ካብ ጥንታዊ ግሪክ ጀሚሩ ክሳብ መጽሐፍ ቅዱስን ጥንታውያን አብያተ ክርስቲያናት ሰገረ ዓሚቕ ታሪኽ ኣለዎ እቲ ታሪኽ ከምዚ ዝስዕብ ክንሪኦ ንኽእል ኢና ብሰለስተ መገዲ ክላሲክ ግሪክ ጥንታዊት ግሪክ እዚ ቃል እዚ ካብቲ ማንታኖ ዝብል ናይ ግሪክ ግስ ዝመንጮ ኮይኑ ትርጉሙ መምህር ወይ ምልላይ ምስትውዓል ማለት እዩ ኣብቲ ግዜቲ ማታቴስ ማለት ንሓደ ፈላስፋ ምሳሌ ኣብነት ከም በዓል ሶቅራጥስ ፕሌቶ ወይ አርስጣጥሊስ ስዕቡ ትምህርቱ ዝቀሰመን አካይዳ ህይወቱ ዝቀደሐን ቀዳሚ ቀዋሚ ተማሃራይ ማለት እዩ በቃዋሚ ተማሃራይ ማለት ተራ ተማሃራይ ጥራይ ዘይኮነስ ነቲ መምህር ሙሉ ተአሚኑ ዝኾነ ተአማኒ ዝኾነ ሰዓብ ማለት እዩ ማለት መቼም ኣብቲ ክላሲካል ዘመን ንፈልጢና በዓል ፕሌቶ እንታይ ከም ዝጻሓፉ መጽሓፍቶም ንፈልጢና በዓል ሶቅራጥስ በዓል አርስጣጥልስ እሳቶም ሰዓብቲ ነይሮም ናታቶም አስተምህሮ ስዕቡ ናታቶም አካይዳ ሪኦም ዝኸዱ ሰዓብቲ ነይሮም መማህራኖም ክመስሉ ዝስዕሩ ማለት እዩ ኣብ ናይ አይሁድ ባህሊ ድማ ኣብ ጁዳይዝም አሎ ክርስቶስ ቅድሚ ምምጽኡ ኣብ አይሁድ እውን እዚ ልማድ እዚ ነይሩ
ረብታት መማራን ሕጊ ናይ ባዕሎም ሰዓብቲ ወይ ደቀ መዛሙርት ነይሮሞ ንኣብነት ኣብ ሓድስ ኪዳን ደቀ መዛሙርት ሙሴ ዮሐንስ 9:28 ወይ ደቀ መዛሙርት ዮሐንስ መጥምቁ ማቴዎስ 9:14 ዝብሉ ሓረጋት ንረክብ ኢና ሳልሳይ ኣብ ሓድስ ኪዳን ክርስትና ኢየሱስ ክርስቶስ አገልግሎቱ ምስ ጀመረ ነዚ ቃል እዚ ሓድሽ ሰማያዊ ትርጉም ሂብዎ ማታቴስ ደቀ መዛሙርቱ ዝብል ስም ነቶም ዓሳ ምግፋፍን ካልእ ስርሖም ሓዲጎም ስዕብዎ 12 ሐዋርያት ክወሃብ ጀመረ ኣብ በዓል ሰቁራጥስ ብዝሓለፈ መገዲ ካብ ፈሪሳውያን ሰዓብቶምን ካብ በዓል መጥምቁ ዮሐንስ ሰዓብት ብዘለለ ነቶም ዓሳስ ገርቲ ዝነበሩ ንዓታቶም ነቶም 12 እዚ ሽም ተዋሂቦ ትርጉሙ ተቀየረ ኣብ ግሪክ ተማሃራይ ትምህርቱ ወዲኡ ባዕሉ መምህር ይኸውን ነይሩ ቀደም ኣብ ጥንት ማለት ኣብ ግሪክ ተማሃራይ ትምህርቱ ወዲኡ ባዕሉ መምህር ይኸውን ነይሩ ኣብ ክርስትና ግን እቶም ሰዓብቲ ንዘለዓለም ደቀ መዛሙርት ክርስቶስ ማታቴስ ኮይኖም እዮም ዝተርፉ ምክንያቱ መምህር ሓደ ክርስቶስ ጥራይ ስለ ዝኾነ ደግሞ ኣብ ግሪክ ተማሃራይ ትምህርቱ ወዲኡ ባዕሉ መምህር ይኸውን ነይሩ ኣብ ክርስትና ግን እቶም ሰዓብቲ ንዘለዓለም ደቀ መዛሙርት ክርስቶስ ማታቴስ ኮይኖም እዮም ዝተርፉ ምክንያቱ መምህር ሓደ ክርስቶስ ጥራይ ስለ ዝኾነ ስለዚ ደቀ መዝሙርነት ወይ ሰዓቢ ክርስቶስነት ክርስቶሳዊነት ኣብ ዝኾነ ደረጃ በፂሕና ደው እንብሎ ነገር ከም ዘይኮነ ታሪክ ይነግረና ማለት ደቀ መዝሙር ዝብል ሓረግ ወይ ደቀ መዝሙር ወይ ማታቴስ ናይ ክርስቶስ ሰዓብቲ ክርስቶስ ዝበሃሉ ኣብ ዝኾነ ደረጃ በፂሖም ጠጠው ዝብሉ ወይ በቃ ኣኺሉ ካብ ዝለዓለ ተባሂሉ ዘቋርፅዎ ዓይነት ኣይኮነን ናይ ክርስቶስ ደቀ መዛሙርት ብምህሮን ብቃልን ጥራይ ዘይኮነ ብህይወቶም እንዳተማሃሩ ብትዝሓልፍዎ ሓሳረ መከራ እንዳተማሃሩ ዝሓልፉ ደቀ መዛሙርት እዮም ወይ ኣብ ሓደ ኮሌጅ ጥራይ አካዳሚካል ኮርስ ወሲዶም ወይ ተመሪቆም ጥቅስ ጥራይ ዘንበልብሉ አይኮኑን ደቀ መዝሙር ማለት ሪል ላይፍ ኣብ ሕማቅን ኣብ ጽቡቅን ኣብ ዝጠዕመካን ኣብ ዘይጠዕመካን ብትፈትዎን ብትጸልኦን ብዘፍርሐካን ኣብ ዘይፍርሐካን ብዛዕባ ክርስቶስ ዋጋ እንዳኸፈልካ ምኻድ ማለት እዩ ናይ ደቀ መዝሙርነት ህይወት መወዳእታ የብሉን አማኒ ኣብ ርእሲ ምድሪ ክሳብ ዘሎ ማለት እዩ ስለዚ ኣብ ደማስቆ ሓደ ሃናንያ ስሙ ወደ መዝሙር ነበረ ማለት እዩ ነብሱ ዝቀበፀ ቀባጽ ማለት እዩ ዝቀበፀ እዩ ኢየሱስ ክርስቶስ ዝበሎ ንኽገብር ዝበሎ ንኽፍጽም ንቅድሚት ጥራይ ዝኸይድ ሐዋርያ ጳውሎስ ኣብ ከምዚ ዓይነት ህይወት ይኣትዩ ናይ ደቀ መዝሙርነት ህይወት ይነርዎ
ክርስቶስ ናይ ምስዓብ ህይወት እሱ ነይሩ ሐዋርያ ጥራይ አይነበረን ወይ ሰባኻይ ጥራይ አይነበረን መምህር ጥራይ አይነበረን ክርስቶስ ደቀ መዝሙር ናይ መወዳእታ ናይ ደቀ መዝሙር ultimate goal እንታይ ተይልና ክርስቶስ መምሳል ሐዋርያ ጳውሎስ ነዚ ይነግረናዩ ኣብ ክፍሉ ስለዚህ ኣብ ደማስቆ ኸዓ ሓደ ሃናንያ ስሙ ወደ መዝሙር ነበረ ንዑ ጎይታ ብራእይ ሃናንያ ኢሉ ጸውዖ ንሱኻ እኒእኹ ጎይታ ኢሉ መለሰ ጎይታኻ ተንስእሞ ናብታ ቅንዕቲ ተባሂላ ትጽዋዕ መገዲ ኪድ ኢልዎ ተሲኻ ኪድ ሊኢኽዎ ደቀ መዝሙር ይለኣኽዩ ወደ መዝሙር ተላኢኹ እዩ ዝኸይድ ተላኢኹ ስለ ዝኸይድ ድማ የድምዕ እዩ እተላኣኺ መን ከም ዝኾነ ስለ ዝፈለጥ መን ከም ዝለኣኹ እንታይ ከም ዝዛረብ እንታይ ከም ዝገብር ኣበይ ከም ዝኸይድ ብርግፀኝነት ይፈልጥ እዩ መን ወደ መዝሙር ስለዚህ ኢየሱስ ክርስቶስ ንበዓል መን ይዛረብ ተይልና ንወደ መዝሙር ይዛረብ ወደ መዝሙር ይዝእዘዝ ወደ መዝሙር ይሰምዖ ዝገብር ወደ መዝሙር ንኣምላኹ ኸስምር ህይወቱ የሕሊፉ ዝህብ ኣሰት እቲ ጻውዒት ናይ ክርስትና ወደ መዝሙር ናይ ምዃን ጻውዒት እዩ ካልእ አጀንዳ የብሉ ስለዚህ ሐዋርያዊ መልእክት ሒዙ ነውዕ ዝተጓዓዘ ሐዋርያ ጳውሎስ ብዛዕባ ክርስቶስ ምምሳል ደጋጊሙ ተዛሪቡ እዩ እዚ ማለት እንታይ ማለት እዩ ሐቀኛ ወደ መዝሙር ሁኑ ማለት ሐዋርያ ጳውሎስ ኩሉ መልእክታቱ መዚና ክሪኦ ኸለና ናበይ የብጽሐና ተይልና ናብ ክርስቶስ ምምሳል ንኽበጽሑ እዩ ትምህርቱ ካልእ አጀንዳ የብሉን እምነት ጽድቅ ብእምነት እቲ ኣፍ ደገ መእተዊ ጽድቅ ብእምነት ድሕሪኡኸ ናብ ክርስቶስ ምምሳል ናይ ክርስቶስ ባህሪ ናይ ምውራስ እሱ ዝቕጽል ካብ ገሃነም እሳት ጥራይ ካብ ገሃነም ወፅኤ እሱ ጥራይ ኣይኮነን እሱ ይኮነን ዘይውዳእ ዕላማ ኣለዎ ወደ መዝሙር መወዳእትኡ ናቱ ዴስቲኒ መብጽሒ እንታይ እዩ ተይልና ክርስቶስ ምምሳል ናይ ክርስቶስ እዚ ድማ ዝተወሰነ ሓቂ እዚ ኣቦ ዝወሰኖ እዩ ክርስቶስ ናይ ምምሳል ወደ መዝሙር እዩ ንክርስቶስ ዝመስል ኣብ መወዳእታ ኣብ ክርስትና ዓለም ወይ ኣብ ክርስትና ህይወት ሰብ ዕድሚኡ ኣብ ክርስትና እንዳበዝሐ 10 ዓመት 15 ዓመት 30 ዓመት ክገብር ከሎ ንህይወቱ ክሪኣ ዘለዎ ኣነ ንመን መሲለ ባህርያተይ ጠባያተይ ንመን ይመስል ኣለኹ እሱ እቲ ሓቀኛ ወደ መዝሙር ንክርስቶስ እንዳመሰለ እዩ ዝኸይድ ስለዚህ ክርስቶስ ሕብረቱ ምስ ደቀ መዛሙርቱ ምስኦም ዝዘራርብ ምስኦም ናይ ልቡ ሓሳብ ዝገልጽ እሳቶም እዮም ድማ ዝጸናጸንዎ ሰምዖ ሰሚዖም ድማ
ይእዘዝዎ ኣብ ደማስቆ ከዓ ሓደ ሃናንያ ስሙ ወደ መዝሙር ነበረ ንዑ ጎይታ ብራእይ ሃናንያ ኢሉ ጸውዖ ንሱኻ እኒእኹ ጎይታ ኢሉ መለሰ ጎይታ ከዓ ተንስ እሞ ናብታ ቅንዕቲ ተባሂላ ትጽዋዕ መገዲ ኪድ ሳውል ዝበሃል ሰብኣይ በዓል ጠርሴስ ይጽልሎ እሞ ኣብ ቤት ይሁዳ ድለዮ ንዑውን ንሳ ኸድካ ኢድካ እምቢርካ ከም ዝርኢ ክትገብሮ ምዃኑ ብራእይ ገሊጸሉ ኣለኹ በሎ መን ኢየሱስ ክርስቶስ ክርስቶስ ስዕቦ ወይን ክርስቶስ ዝመስሉ መን እዮም ተይልና ወደ መዝሙር ክርስቶስ ምምሳል ናይ ምርጫ ጉዳይ አይኮነን ናይ ውሳኔ ጉዳይ አምላክ ዝወሰነ ሰብ አይኮነን ወሲንዎ አምላክ ባዕሉ ዝወሰነ አምላክ ባዕሉ ከመይ ወሲንዎ ኣብዚ ክፍለዚ ክሪና ሮሜ ምዕራፍ 8 ክሪና እንታይ ይብል ነቶም ንአምላክ ዘፍቅሩ ከም መደቡን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ነቶም አቀዲሙ ዝፈለጦም ንሱ ንብዙሓት አሕዋት በኽሮም ምእንቲ ክኸውን ንምስሊ ወዱ ክመስሉ ቅድም መደቦም ነቶም ቀደም ዝመደቦም ንዓታቶም ከዓ ጸውዖም ነቶም ጸውዖም ንዓታቶም ድማ አጽደቆም ነቶም ዘጽደቆም ንዓታቶም አኽበሮም ላይ ማለት ንምስሊ ወዱ ክመስሉ ንመን ንኢየሱስ ክርስቶስ ምምሳል ማለት እንታይ ማለት እዩ ፊዚካል አፒራንስ አይኮነን ኢየሱስ ክርስቶስ ምምሳል ማለት ኢየሱስ ክርስቶስ 3 ዓመትን ፈረቃን 33 ዓመትን ፈረቃን ኣብ ዛምድር ተመላሊሱ 3 ዓመትን ፈረቃን ኣብ ዘገልገለሉ ጊዜ እንታይ ዓይነት ህይወት ሒዙ ተመላሊሱ ኢየሱስ ክርስቶስ መከራ ሓሳረ መከራ ጸጊቡ እዩ ኢየሱስ ክርስቶስ ብትዕግስትና መስቀል ከይዱ እዩ ኢየሱስ ክርስቶስ ክፉእ ተመሊሱሉ እዩ ኢየሱስ ክርስቶስ ሰናይ ተመለሰሉን ግን ነፍሱ ነትኡሙን ፈጣሪ እንዳሃበ ንቅድሚት ይኸይዱ ትዕግስቲ ማለት ብትዕግስቲ ንዚ ሓሳረ መከራ ጸጊቡ ንቅድሚት ከይዱ እምበኣርከስ ክርስቶስ ናይ ምምሳል ሚስጥሩ መጽሐፍ ቅዱስ ኮሌጅ አይኮነን ክርስቶስ ናይ ምምሳል ሚስጥሩ ሰባውን ምዃን አይኮነን ካብ ዘፍጥረት ክሳብ ራእይ አገላቢጥካውን ምርአይ አይኮነን ብዛዕባ ክርስቶስ ምፍላጥ ሰንመለኮታው ፍልጠት ምድላቡን አይኮነን ክርስቶስ እቲ በክርስቶስ ኢየሱስ አሚኑ መንፈስ ቅዱስ ዳግማይ ዝተወለደ አማኒ ክርስቶስ ናብ ምምሳል ዝወስዶ ሓሳረ መከራ ጥራይ አሰ ተፈተወ ተጸለ ስለዚ ናብ ምስሉ ወዱ ኣብዚ እንታይ ዝብል ስራን ሸዓተን ስራን ሸሞንተን ነቶም ንአምላክ ዘፍቅሩ ከም መደቡውን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና እንታይ ኩሉ ብትዝሓልፍዎ ዘበለ ሓሳረ መከራ ኩሉ እግዚአብሔር ንሰናይ ደግፉ ናብ ምስሉ ወዱ ይቕይሮ ጠባያት ባህሪ ውሽጣው መንነት ናብኡ ይቕይር ማለት እዩ
مباركس ጳውሎስ እንታይ ካብ ቁጥሪ 34 ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ ክርስቶስ ኢየሱስ እዩ ካብ ፍቅሪ ክርስቶስ ዝፈልየና መን እዩ ከመይ ምእንታኻ ሙሉ መዓልቲ ንቅተል ኣለና ከመባጊዕ ማሕረድ እውን ተቆጢርና ዝብል ጽሑፍ ዘሎ መከራዶ ጸበባዶ ስደትዶ ጥሜትዶ ዕርቃንዶ ድንገትዶ ወይስ ሞት እምበኣር ኣብ ልዕሊ ዝኹሉ በቲ ዘፍቅረና ክርስቶስ ዓወት ብምርካብ ካብቶም ዝስዕሩ ኣዚና ንበለጺና ስለዚ ሞት ኮነ ህይወት መላእኽቲ ኮነ ግዛእቲ ዘሎ ኮነ ዝመጽእ ወይ ሓይልታት ላዕለዋይን ኮነ ታሕተዋይ ካል ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላትና ፍቅሪ ኣምላኽ ከቶ ክፈልየና ዝኽእል ከም ዘልቦ ኣረጋጊጼ ኣለኹ ኢሉ ሐዋርያ ጳውሎስ እዚ ነግረና ኣሎ በብዙሕ መገድታት ከይደ በብዙሕ መገድታት ሓሊፈ ግን ካብ ክርስቶስ ፍቅሪ ኣይፈለየንን እዩ ዝብል ዘሎ ስለዚ ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11 እንታይ ኢሉ ተዛሪቡ ምዕራፍ 11 ቁጥሪ 1 ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ እዚ ናብ ቆሮንቶስ መልእኽቲ ክጽሕፍ ከሎ ዝተዛረቦ መልእኽቲ እዩ ሐዋርያ ጳውሎስ ኣብ ደማስቆስ ዝተለወጦ ህይወቱ ዝተለወጠሉ ቦታ እዩ ደማስቆ ምስ ሃናንያ ተራኺቡ ኢየሱስ ክርስቶስ ኣብ መገዲ ምስ ኣጓነፎ ኣብ ክንደይ ግዜ ውሽጢ ጳውሎስ ንዚ መልእኽቲ ጽሕፍዎ ቆሮንቶስ ሰባት ጽሓፈሎም ክንደይ ዓመታት ወሲዱሉ ንዚኣ ክብል ኣብ ደማስቆ ብግምት እንታይ ይበሃል ካብ 34 ክሳብ 35 ዓመተ ምህረት ከባቢኡ ኣብ ደማስቆ ጎይታ ዝተራኸቦ ተባሂሉ ይእመን እዩ ቀዳማይ ቆሮንቶስ ተጻሕፈሉ ድማ ኣብ ሳልሳይ ናይ ወንጌል ጉዕዞ እዩ ኣብ ኤፌሶን ከተማ ከሎ እዩ ካብ 55 ክሳብ 56 ዓመተ ምህረት ማለት እዩ 22 ዓመታት ከባቢ ማለት እዩ ክሳብ 30 ይኹን ዳሓር ኢየሱስ ክርስቶስ ኣብ መገዲ ተጓኒፎ ናይ ህይወቱ መገዲ ረኺቡ ብዙሕ ሓሳረ መከራ ኣብ ዝኹሉ ዓመታት ሓሊፉ እዩ ብዛዕባ ናይ ሐዋርያ ጳውሎስ ህይወት ክንፈልጥ ተደሊና ግብረ ሐዋርያት ምንባብ እዩ ናይ ሐዋርያ ጳውሎስ ህይወት ሓሳረ መከራ ጸጊቡ እዩ ግን እዚ ሓሳረ መከራ እዚ ውርደት እዚ ጥሜት እዚ ስደት እዚ ጸርፊ እንታይ ፈጢሩሉ ኣብ ህይወቱ ተልና ናብ ክርስቶስ ናብ ምስሊ ክርስቶስ ንቀየር ባህሪያቱ ሓጊዝዎ ህይወቱ ተሰሪሑ ማለት ኢየሱስ ክርስቶስ በትዝወስዶ ዝነበረ መገድታት ኩሉ ሓቀኛ ደቀ መዝሙር ገይሩ አገልጋሊ ጥራይ ነበረን ሰዓብ ክርስቶስ ነይሩ ሐዋርያ ጳውሎስ ኣብ መወዳእታ ከምኡ ኢሉ ሓደ ሰባት 40 ዓመት ኣብ ቤት ኣምላኽ ተቐሚጦም ጥረዮም 30 ዓመት ጥረ 20 ዓመት ጥረ 25 ዓመት ጥረ ሃርሃርዮም ድማ ኣብ 3 ዓመት በሲሎም ኮፍ ኣብ 5 ዓመት በሲሎም ኮፍ ካብ ቡሱል ጥረ የድሕነና ይብላ አዴታትና ቀደም ክምስላ ከለዋ ካብ ቡሱል ጥረ የድሕነና ብዙ ሓው ሓሊፎ ጥረ ባሎንጋ ተጠጢቁ
كان كالوت مخيهن جنسو ترى خوينو مكراكو عارفوي أبحو تلبليبو جناي بسلن هارا باولوس أبتز حالفونا هوت مجدي كم حوز قاتل كم حوز لبلب فتناتات حالفو يزو زوت أنجر مثل كريستوس حقنيا ناي كريستوس هواريا مالت ملختنيا مالت قالت ترجم يبلون ناي كريستوس وانجيل زعزمان نسوا مودعتا ملختو غينو سمنعو خري خلو كريستوس يريا بهيوتو بلساناتو تراي زي كونس هيوتو بزعبا كريستوس يمسكر تعجزتو بزعبا كريستوس يمسكر قنعنقو بزعبا كريستوس يمسكر نقصو بزعبا كريستوس يمسكر بزعبا كريستوس ناي كريستوس ኢየሱስ ዝኾኑ ሓሳረ መከራ ይጸግቡዮም እቶም በሐቂ በመንፈስ ዝተወለዱ ማለት እርስ ፌክ ክርስቲያን ሚሊየን ስለዘሎም ፌክ ናይ ክርስቶስ ከም ዝኾኑ ዝዛረቡ ናይ ክርስቶስ ህይወት ዘይብሎም አሻዓት አነ ዝብል ዘለኹ እቶም ናይ ክርስቶስ ዝኾኑ أتوم ناي كريستوس يسوع زغونو بزعلفو مكرا اتعوى بالعمن اتوحجا وسدومن تساغيروم اندغنا زعبا حيل املاح يمسكرو سلازي دك مزمورنت نا املاح وساني امبرناي سبدليت هيكون እግዚአብሔር በክርስቶስ ለዘላለም ህይወት ጸውዖ ሁሉ ናይ ደቀ መዝሙርነት ህይወት እግዚአብሔር አምላክ አብ ሰማይ ኮይኑ ናብ ምድሪ ናብ ማዕበሩ ክጥምት ከሎ እንታይ ክርኢስ ደሊ አባይ እንታይ ክርኢ ደሊ አባኽ እንታይ ክርኢ ደሊ አባኻ እንታይ ክርኢ ደሊ ንምስሉ ወዱ ናይ ወዱ ጽንዓት አባኻ ክርኢ ደሊ ناي ودو تعجزت أباخر يدلي ناي ودو قنعنا أباخر يدلي من جاب هير أبو أزفرتات مليو كري يونا أملاك يسوس كريستوس تمالن لومن نزل عالم هياوي سلازي قويتانا مدحنا يسوس كريستوس زتصوعنا وينا مودعتنا حواريات ذهبهم تأزاز دق مزامورتي قبرو صعبتي قبرو بقبر مالتي كمزي أنا نكريستوس مسلو زلخو نسخاتكم نعاي مسلو زبل تبعات نيرو هاريا باولوس أبزن إسران قلملن 30 عمد زأكل بك أطريو كريستوس مسيلي هو حسار مكرا أنا كريستوس يبلن خيتت عمومو أنا كريستوس يبلن باولوس أنا نكريستوس كمزغ مسلكو نعاي مسلو كباهريو مان بتابعيو بيكايدو بنبابرو مثالياوي هيوت بوينو تغليش أماني أبستفلالي حسار مكراتات تعلف أنا محلافو من تا يحلف إليه أحسبني قن انت حيزو واتشوهابو انت حيزا واتشوهابو انت عينت بحري أطري واتشو انت عينت بحري أطري واتشا بحسار مكرا نا كريستوس دك مزامورت أب حسار مكرا حلفو غلو
አጥሬውም ካብት መከራ ዝወጾ ባህሪያት አሎ ትዕግስቲ ቅንዕና አጥረም ይወጹ استفرالي مقدي حالفهم ناي كريستوس باريات حيزهم تزيوت يوم something wrong هلل عدا نقر الله نايلوم إسراء عمتون كمو نايلوم عمشت عمتون كمو تغوينو something wrong سلازي يسوس كريستوس دك مزامور تزدلي يسوس كريستوس صعبوا يزدلي يسوس كريستوس دك مزمور نتي يسويانا كن صعبو بزخونه يهون يتعام ايتعام اب حماق اب صبوق يسوس كريستوس تمالن لومن نزل عالم هياوي انتهى بالعبرانيين شدشته نتوم بأمنت بتعجستن نتا تسفاز ورسوا مانتي ختمسلوا منبر دنزوزات كي تغونوس نفس وكفكم كسامو الدعتا نمملع تسفؤو نمتصنعن ازتك هاتزي كريئي ندلي علنا فيليبيسيوس 3:17 يحواتي نعي مسلو كمتن حنا رأز هوناكم عبتم كم إلهم زملالسو أستباهلو قدما يسألون كم عرف هذا كتر شديشتا نسخاتكم ون بوزع چنقي بناي منفس قدوس حاغوس نتقال بمقبالكم سعبتنان سعبتو غويتانان كوينكم እግዚአብሔር ይመስገን ስለዚህ ካልአይ ተሰሎንቄ ሳልሳይ ቁጥር 10 ኢለ ጉዴ ሐዋርያ ጳውሎስ ከምዚሉ መሳሃትኩም ከለናውን ገለሰብ ከአይ ዝፈቱ እንተ ሆይኑስ ኢልና አይበላውን ኢልና አዘዝናኩም እሞናና ምእንቲ ናዓና ምእንቲ ክትመስሉ ደአ نرئسنا أرآ جرنا هبناكم امبر مسل سلزيبلنا أيكونان مسل علنا كبيت أملاخ ناي مبلع ناي مستاي مسل علنا ازي مسلنا يو جن بزعبا كريستوس قديفنا يوينا بقداونا سرحنا نخنبلع مالتيو هاريا باولوس ስለዚህ ሐዋርያ ጳውሎስ ንክርስቶስ ንምምሳል ዘገድፎ ነገር የለን ክርስቶስ ንምምሳል ወይ ናብቲ ዝተጸውዕሉ ናይ ህይወት ጻውዒት ክርስትና ናብኡ ንምብጻሕ መሰሉ እንዳገደፈ ንቅድሚት ይኸይድ ነይሩ ንቅድሚት ይጓዓዝ ነይሩ መን ሐዋርያ ጳውሎስ ስለዚህ ጻውዒት ና ክርስቶስ ንኽንመስል ኢና ተጸውዒና
ጻውዒትና ረብሓታትና ገዲፍና ንክርስቶስ ክብሪ እንዳሃብና ንቅድሚት ንኽንከይድ ኢና ተጸዊዕና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ማታቴስ ንኽትኮኒ ማታቴስ ንኽትከውን ኢኻ ተጸዊዕኻ እቲ ጻውዒት ኣነ እውን ተጸዊዐ ዘለዓለማዊ ጻውዒት እዩ ናብ ምስሊ ክርስቶስ ንኽንልወጥ ብእምነት ብትግሃት ብተስፋ ብትዕግስቲ ብጽንዓት ንክርስቶስ ንኽንመስል ተጸዊዕና ኣለና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክርስቶስ ምስ መን ይዘራረብ ምስ ደቀ መዛሙርት ክርስቶስ ናብ መን ይልእኽ ንመን ይልእኽ ደቀ መዛሙርት ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ጸሊና ክንውድኢና ቅዱስ እግዚአብሔር ነመስግነካ እዚ ዘለዓለማዊ ጻውዒትካ ንዘለዓለም ስለ ዝኾነ ነኽብረካ ኣለና ካባኻ ዝበልጽ የለን ዝሃብካና ህይወት ዘለዓለማዊ ክብርን ዘለዓለማዊ ተስፋን ዘለዓለማዊ ኪዳንን ዘለዓለማዊ ህይወት ዝመልኦ ስለ ዝኾነ ነመስግነካ ኣለና ቅዱስ እግዚአብሔር ካብ ትማሊ ሎሚ ናባኻ ቀሪምና ኣለና እሞ ካብ ሎሚ ድማ ጽባሕ ናብ ኣፍ ደጊኻ ንቐርብ ኣለና እሞ ጸጋ መንፈስ ሓይልኻ ኣብ ልዕሊና ክፈስስ እታ ሕያው ዝኾነት ናይ ወደ መዝሙር ጻውዒትና ወዲእና ኣብ ሕቕፎኻ ክሳብ ንእከብ ጐይታና መድሕና ኢየሱስ ክርስቶስ ጸጋ መንፈስካን ሓይልኻን ከተፍስሰልና ጸጋ ክብርኻን ሞገስካን ኣብ ልዕልና ክኸውን ኦ ኢየሱስ ክርስቶስ ሓያል ኢኻ እሞ ንኹሉ ዝሰዓርካ ሰዓሪ ዝኾንካ ጐይታ ብጸጋ ፍቕርኻን ብጸጋ ሓይልኻን ንኹሉ እንዳሰዓርና ንኹሉ እንዳረገጽና ኣብቲ መወዳእታና ስለ ንበጽሕ ነመስግነካ ኣለና ክብርን ምስጋናን ውዳሰን ካብ ዘለዓለም ንዘለዓለም ንዓኻ ይኹን ተሪፉ ዘሎ ግዜ ኩሉ ተረከብ ብክብር ወድኻ ብኢየሱስ ክርስቶስ ስም ኣሜን ጐይታና መድሕና ኢየሱስ ክርስቶስ ናብ ህይወትኩም ክተእትእዎ ትደልዩ ኣብዚ ምሸት እዚ ኣብ ዘለኹም ኮይንኩም ጸልዩ ኢየሱስ ክርስቶስ ናይ ህይወት ጐይታ እዩ ኢየሱስ ክርስቶስ ሓቀኛ ኣምላኽን ናይ ዘለዓለም ህይወት እዩ ምስ ክርስቶስ ምንባር ክንደይ የሐጉስ ምስ ክርስቶስ ምንባር ክንደይ ዕረፍቲ ይህብ ምስ ክርስቶስ ምንባር ዓወት እዩ ስዕረት የለን ኩሉ ሸ ዓወት ጥራይ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ተሪፉ ዘሎ ግዜ ኣምላኽ ምስ ኩላትና ይኹን